መጸልታ ናይቲ ኣብ ኖርሾፌን ስቶክሆልም ተካይዱ ዝነበረ ራብዓይ ዙር ናይ መንእስያት ስልጠና ዝለዓለ ህይወት ዝብል ኣርእስቲ ሒዙ ሎሚ እውን ኣብ ማልመ ተዳሊኩም ኣሎ። ኣብዘን ክልተ መዓልቲ ስለ ዝለዓለ ህይወት ዝብል ትምህርቲ ኢና ንመሃር እንተ ደኣ ዝለዓለ ህይወት ኢልና ዝተሓተ ህይወት ካልብሪ ማለት ህይወት እቲ ኣዝዩ ሲሪየስ ዝኾነ ኢሹ እንታይ ተዳኢልኩምኒ ላይፍ ናብ ኣምላኽ ከይድኩም ዝለዓለ ነገር ንኣምላኽ እንታይ ኢልኩም ተሓቲትኩሞ እግዚኣብሔር ዝለዓለን ዝኸበረን ነገሩ ህይወት እዩ። ኣብ ፍጥረት መፂኹም ዝለዓለ ነገር እንታይ ኢልኩም ተሓቲትኩም ህይወት ካብ ህይወት ክበልጥ ዝኽእል ምንም ዓይነት ነገር ኣብ ምድሪ የለን። ኣብ ምድሪ እቲ ዝኸበረ ነገር ህይወት እዩ። ግን እቲ ዘሕዝነኩም ነገር እቲ ዝኸበረ ነገር ህይወት ክንሱ እቲ ክቡር ንሕሱር ይነብር ምህላው እዩ። ናይ ህይወት ክብረት ዝተረድአካ መዓልቲ እቲ ሕሱር ነቲ ክቡር ከም ዝነብር ክትገብሮ ኢኻ፣ እቲ ክቡር ግን ነቲ ሕሱር ከም ዘይነብር ክትገብሮ ኢኻ። እዚ ስልጠና እዚ ንዕለት 19/21 ነሓሰ 2022 እዩ ዝካየድ። በዚ ስልጠና እዚ ክትልወጡ ፀጋ ኣምላኽ ክትካፈሉ ኣብ ዝለዓለ ህይወት ድማ ክትነብሩ ትደልዩ በዘን ቁጥር ቴሌፎናት እናደወልኩም ክትመዝገቡ ኣቐዲምና ንሕብረኩም። እዘን 4 ነጥቢ ፃሓፍዎ ህይወት ብዙሕ ገጻት ኣለዋ። ህይወት ብትኽክል ምትርጓም የድልያ፣ ህይወት ብትኽክል ምጥቃም የድልያ፣ ህይወት ብትኽክል ምንባር የድልያ። ህይወት ንዓኹም እንታይ እዩ? ነፍሲ ወከፍኩም ብተፈላለዩ መስማዕኩም ህይወት ብትኽክል ዝትርጉማ ኦንሊ ባይብል ጥራሕ። ስለ ህይወት ትኽክለኛ ትርጉም ክትፈልጥ ትደልን ድሕር ኮንካ በዚ ሕጂ ትሪኦ ኣይትተርጉማ ናብ መጀመርታ ትመለስ። ኣብዚ ስልጠና እዚ ብትምህርቲ ብጸሎት ብኣምልኾ ፀጋ ኣምላኽ ንካፈለሉ ስለ ዝኾነ መፂኹም ክትሓብሩ ፀጋ ኣምላኽ ድማ ክትካፈሉ ንቐድመኩም። እግዚአብሔር አምላክ ይባርክ። ሁሌ እንደምልክህ አይደክመኝም በቃ ናምልኬ ልብህ እስኪረካ የእኔንም መሰዋዕት የጻፍኩትን መዝሙር ወደኸዋል ለካ የቀረው ዘመኔ ይለቅ በፊትህ አንተን እያመለኩኝ እያከበርኩህ እንዴት ብዬ ላምልክህ እንዴት ብዬ ላምልክህ ኧረ እንዴት ብዬ ላምልክህ ውለታህን ሳስበው መግለጫ ቃላት አጣሁ ያንተን ፍቅር ሳስበው መግለጫ ቃላት አጣሁ
አገር ኦሆ ኃጢአት ከብዶብኝ ማነው ከዚህ ስቃይ ኦሆ የሚያሳርፈኝ በሞት ተከብቤ ኦሆ ግራ ገብቶኝ ሳለሁ በፍቅርህ አድነህ ኦሆ ታሪኬን ለወጥከው በልቤ ጽላት ላይ ያረፈው ፍቅርህ ይቀሰቅሰኛል ሃሌሉያ ሁሌ እንዳመልክህ በልቤ ጽላት ላይ ያረፈው ፍቅርህ ይቀሰቅሰኛል ሁሌ እንዳመልክህ ላምልክህ